ሕጉስ ክትከውን እንተደሊኻ፣ በቲ ናትካ ሕጉስ ናይ ምዃን ድሌት እዩ ዝጅምር። ኣብ ሕርቃንን ብስጭትን ኮፍ ኢልና ክንጥሕል ኢና ንፈቱ። ንሓንጎልካ 15 ክሳብ 20 ደቓይቕ፣ 2 ወይ 1 ሰዓት ኣብ መዓልቲ፣ ካብቲ ናይ መዓልታዊ ናብራ ስትረስ ውጽእ ኢሉ ዘዕርፈሉ ግዜ ሃቦ። ኩሉ ግዜ ውድቀት ትጽበ ተደኣ ኾንካ ክትወድቕ ኢኻ። ብኻልእ ገጽ ግን ዓወት ትጽበ ተደኣ ኾንካ ክትዕወት ኢኻ። ኣብ ህይወትካ ሻቕሎት ኣወግድ፣ ምኽንያቱ ሓኻይምን ናይ ሳይኮሎጂ ክኢላታትን ምሽቓል ህይወትካ ከም ዘሕጽሮ ዝሰማምዕሉ ሓቂ እዩ። ኣካላትካ ይሃሲ። ቅድሚ ምድቃስና ሓሳባትና ከነነጽሮ ኣለና። ሎሚ ብዛዕባ እታ ኖርመን ቪንሰንት ፒል ዝጸሓፋ መጽሓፍ ኢና ክንዛረብ። ሓይሊ ናይ ኣወንታዊ ኣተሓሳስባ ወይ ድማ The Power of Positive Thinking። በቲ ቀዳማይ ሕጊ ክንጅምር፣ ናይ ባዕልኻ ውሽጣዊ ሓጎስ ምፍጣር። ነቲ ናይ ባዕልኻ ሓጎስ ንስኻ ጥራይ ኢኻ ተሓታቲ፣ ምኽንያቱ ዘይምሕጓስካ ንስኻ ዘሕርቑ ሓሳባት ስለ እትሓስብ እዩ። ኣሉታውያን ስምዒታት ድማ ተመንጩ። እዚ ዘስዓቦ ድማ ብዛዕባ ህይወት ጽቡቕ ዘይኮነ ጠመተ ይህልወካ። ብዛዕባ እዚኦም ነገራት እዚኦም ድሕሪ ምሕሳብካ፣ ንገዛእ ርእስኻ ካብዚ ዓንኬል እዚ ንኽትወጽእ ክትደፍእ ኣለካ። ከምቲ ፒል ናብቲ ናይ ሓጎስ ልምዲ ክንመጽእ ከም ዘለና ዝመክር፣ ንላዕሊ ዘበርኹ ሓሳባት ብምሕሳብ። ኣብ ሕርቃንን ብስጭትን ኮፍ ኢልና ክንጸንሕ ኢና ንፈቱ። ኣነ ከምዚ ክገብር ዘይፈቱ እኳ እንተኾንኩ፣ ሓንጎለይ ግን ነዚ ክገብር ይደፍኣኒ፣ መበገሲኡ ብዘይርድኣኒ ምኽንያት። ስለዚ ንገዛእ ርእሰይ ከምዚ ንኸይትገብር ክግድዳ ኣለኒ። ገለ ዘተባብዓኒ ሙዚክ ምስማዕ፣ ገለ ነገር ውጽኢታዊ ክገብር ምጅማር፣ ናብ ጅም ምኻድ፣ ብሓፈሻ ስፖርት ምስራሕ፣ ኣብ ከባቢ እቶም ከስሕቑኒ ዝኽእሉ የዕሩኽ ምዃን። ኣብቲ መጀመርታ ትግድዶ ስለ ዘለኻ ኣዝዩ ከቢድ እዩ። ጸኒሑ ግን ጽቡቕ ከም ዝስምዓካ ክገብር እዩ ዝጅምር። ኣበይ ኣለኻ ብዘየገድስ፣ ኣብ ከባቢኻ ኩሉ ግዜ ጽቡቕ ነገር ኣሎ። ኣብ ከባቢኻ ጽባቐ ኣሎ። ኣዒንትኻ ከፊትካ ጠምት። ጸሓይ ክትበርቕ ትርኢ ኣለኻ ዶ? ጽቡቕ። ኣዕዋፍ ክዝምራ ትሰምዐን ኣለኻ ዶ? ሃፈጽታ ናይ ጸሓይ ኣብ ቆርበትካ ይስምዓካ ኣሎ ዶ? ጽቡቕ። እዚ ቀሊል ዝመስል ጽባቐ ኩሉ ግዜ ኣብ ከባቢና ኣሎ። ሕጉስ ክትከውን ክትጅምር እንተደሊኻ፣ በቲ ናትካ ናይ ሕጉስ ምዃን ድሌት እዩ ዝጅምር። ስለዚ ነዞም ናይ ኣሉታውያን ሓሳባት ዓንኬላት ስበሮም። ሕማቕ ክስምዓካ ክጅምር እንከሎ፣ ንገዛእ ርእስኻ ክትሓሚ፣ ክትጠራጠር፣ ክትሓርቕ፣ ክትባሳጮ ክትረኽባ እንከለኻ፣ ነዚ መኣዝኑ ቀይሮ። ንገዛእ ርእስኻ ፖዚቲቭ ክትሓስብ ገድዳ። ኣወንታዊ ነገር ክትገብር ድፋያ። ኣብ መጀመርታ ዘይቅኑዕ ኮይኑ ክስምዓካ ይኽእል እዩ። ስቕ ኢልካ ጥራይ ቀጽል፣ ኣብ ቅኑዕ መንገዲ ኢኻ ዘለኻ። ካልኣይ ሕጊ፣ መድሃኒት ናይ ብስጭት። ሰባት ብዙሕ ግዜ ብዛዕባ ክቆጻጸርዎም ዘይክእሉ ነገራት ክሓርቁን ክበሳጨውን ኢኻ ትዕዘብ። ናብቲ ናይ ካቪ ፕሪንስፕል እስከ ንመለስ። ናይ ሻቕሎት ዓንኬል፣ ናይ ጽልዋ ዓንኬል። ኣብቶም ናይ ጽልዋ ዓንኬል ዘለዉ ነገራት ጥራይ ኣተኩር። ካልእ ኩሎም ኣብቲ ናይ ሻቕሎት ዓንኬል ዘለዉ ፈጺምካ ክትቆጻጸሮም ኣይትኽእልን ኢኻ። ክትጸልዎም ኣይከኣለካን እዩ። ስለዚ ሰጉም፣ ንሓንጎልካ ኣብዚ ቦታ እዚ ግዜ ከጥፍእ ኣይተፍቅደሉ። ናይ ሓንጎልካ ሓይሊ ኢኻ ተጠፍእ ዘለኻ። ክፋል ናይዚ ናይ ብስጭት መድሃኒት ፒል ከምዚ ዝስዕብ ይብለና። ካብ ጭንቀት ንኽትገላገል ርግእ በል፣ ሰላም ንኽትስሕብ። ንሱ ብሕታውነት ማለት ሜዲቴሽን ይመክር። ኣብ መዓልቲ እንተወሓደ ን15 ደቃይቕ ሪላክስ ኮይና ረጊእና ኮፍ ብምባል ሰላማውያን ዝኾኑ ሓሳባት ክንሓስብ ይመኽረና። ነቲ ናይ ምሽቓልን ምሕራቕን ዝንባለ ንምእላይ ገለ ሪላክስ ዝገብረና ነገር ክንገብር ኣለና። ኣዕዋፍ ክዝምራ ምስማዕ፣ ኣብ ተፈጥሮ ምንቅስቓስ፣ ጽሩይ ኣየር ምስትንፋስ። ኣበይ ኣለኻ ብዘየገድስ፣ ኣብ ስራሕካ ዲኻ ወላስ ኣብ ገዛ፣ ኣዒንትኻ ዓጺኻ ሓንጎልካ ግን ብምኽፋት ብዛዕባ ቅድሚ ሕጂ ብቫኬሽን ዝበጻሕካዮ ቦታ ሕሰብ። ናብኡ ብሓሳብ ግሽ፣ እቲ ጨና ናይቲ ከባቢ ጭነዎ። ኣብ ትሕቲ ኣእጋርካ ዘሎ ሑጻ ገማግም ባሕሪ ይሰማዕካ። ስለዚ ናይ ብስጭት መድሃኒት ኩሉ ብዛዕባ ሓንጎልካ ምጽራይ እዩ። እንታይ ትገብር ኣለኻ ብዘየገድስ፣ ሓንጎልካ ካብቲ ስትረስ ናይ መዓልታዊ ህይወት ክወጻሉ ዝኽእል ግዜ ከም ዘለዎ ኣረጋግጽ። ሳልሳይ ሕጊ፣ ጽቡቕ ነገር ተጸበ። ውድቀት እንተተጸቢኻ ክትወድቕ ኢኻ። ብኻልእ ገጽ ግን ዓወት እንተተጸቢኻ ክትዕወት ኢኻ። ስለዚ እንታይ ዓይነት ዘርኢ ኢኻ ኣብ ሓንጎልካ ትዘርእ ዘለኻ? ናይ ኣወንታውነት ዘርኢ ወላስ ናይ ኣሉታውነት? ህይወት ካብቲ ንስኻ ትጽበዮ ኣብዚሓ ክትህበካ እያ። እንታይ ኢኻ ትዘርእ ዘለኻ? ሕማቕ ነገር ከጋጥም እዩ፣ ኣባይ ክበጽሕ እንከሎ ኣይሰርሕን እዩ ዝብሉ ናይ ጥርጥር ዘርእታት ድዮም? ነዚ እንተዘሪእካ ንሱ እዩ ብብዝሒ ከጋጥመካ። ናብቲ ጽቡቕ ነገር ገጽካ ከተቋምት ጀምር። ነገራት ብኸመይ ናብቲ ቅኑዕ መኣዝን ገጾም ክኸዱ ከም ዝኽእሉ ከተተኩር ጀምር። ሕማቕ ኣብ ዝኾነሉ ግዜ ድማ ኣብዚ ንዓይ ዝኸውን ትምህርቲ ኣሎ በል። ምኽንያቱ ህይወት ኣንጻረይ ዘይኮነት ንጽቡቐይ እያ ተጋጥም። ስለዚ ኩሉ ዘጋጥም ዘሎ ንዓይ ገለ ነገር ንምምሃር እዩ። እዚ ውድቀት ዘይኮነ እዚ ትምህርቲ እዩ ወይ ልምምድ እዩ በል። ንስኻ በል፣ እዚ ምናልባት ኣጋጢሙ ዘሎ ኣዝዩ ሕማቕ ነገር ብምኽንያት እዩ። ኣነ ካብኡ ተማሂረ ክዓቢ እየ። ራብዓይ ወርቃዊ ሕጊ፣ ኣይትሻቐል። እዚ ቅኑዕ እዩ፣ ምኽንያቱ ሓኻይምን ናይ ሳይኮሎጂ ክኢላታትን ሻቕሎት ህይወትካ ከሕጽር ከም ዝኽእል ዝሰማምዕሉ ሓቂ እዩ። ኣካላትካ ድማ ይሃሲ። ቅድሚ ናብ ድቃስ ምኻድና ሓሳባትና ከነነጽሮ ኣለና። እዚ መንገዲ እዚ እቲ ቅኑዕ መንገዲ ድዩ ኢልካ ኣይትሻቐል። እዚ መንገዲ ንዓይ ቅኑዕ ድዩ በል። ኣነ ንሻቕሎት ዕላማታት ብምቕማጥ ብተስፋ ተኪኤዮ። ሰለስተ ዓይነታት ዕላማታት ኣቐሚጠ። ቁጠባዊ ዕላማ፣ ምስ ጥዕና ዝተኣሳሰር ዕላማ፣ ምስ ሞያ ዝተኣሳሰር። ዘመን ህይወተይ ብኸመይ ከሕልፎ ከም ዝደሊ ኣብ ናይ ንእስነት ግዜይ ብዙሕ እየ ዝሻቐል ነይረ። ድቃስ ይኣብየኒ፣ ቃንዛ ኣፍ ልቢ፣ ናይ ከስዐ ጸገማት። ንግሆ ድሕሪ ምትስአይ ከይተረፈ ብሻቕሎትን ጭንቀትን ይጅምሮ። ደሓር ግን ሓደ ፕላን ሰሪዐ፣ ተስፋ ዝህቡኒ ዕላማታት ኣቐሚጠ። ገለ ዝምስጠኒ፣ ገለ ክሰርሓሉን ክበጽሖን ዝደሊ። ናብዚ ዘቐመጥክዎ ዕላማ እንተ በጺሐ፣ ካብዚ ኣትየዮ ዘለኹ ናይ ሻቕሎት ዓዘቕቲ ከውጽኣኒ ከም ዝኽእል ኣሚነ፣ ህይወተይ ዝሓሸ ከም ዝኸውን ተተስፍየ። ሓምሻይ ወርቃዊ ሕጊ፣ ጸገማት ምፍታሕ። ፍታሕ ክረኽበሎም ዘለኒ ጸገማት ኣለውኒ፣ ድሌታት ኣለውኒ፣ ዕላማታት፣ ትምኒታት ኣለውኒ፣ መፍትሒ ዝደልዩ። እቲ ክገብሮ ዝግብኣኒ ንገዛእ ርእሰይ ካብቲ ሕንፍሽፍሽ ናይ መዓልታዊ ናብራ ኣውጽኤ፣ ኣብ ከባቢየይ ከነቓቕሓኒ፣ ከተባብዓኒ፣ ሓሳባት ክህበኒ ዝኽእል ምንዳይ እዩ። እቲ ዝደልዮ ዘለኹ መፍትሒ ናባይ ከም ዝመጽእ ድማ ምፍላጥ ወይ ድማ ምእማን እዩ። ፒል ኣብዛ ምዕራፍ እዚኣ ብዛዕባቶም 10 ናይ ጸገማት ምፍታሕ ቴክኒካት ይዛረብ። እቲ ቀዳማይ፣ ንዝኾነ ይኹን ጸገም ሓደ መፍትሒ ከም ዘለዎ እመን። ጸገምካ ክፍታሕ ከም ዝኽእል እመን። እወ ከቢድ እዩ፣ እወ ኣብዚ ግዜ እዚ ዝኾነ ይኹን መፍትሒ ይረኣየካ የለን። ግን መፍትሒ ብርግጽ ኣሎ እዩ፣ መብዛሕትኡ ግዜ እኳ ደኣ ካብ ሓደ ንላዕሊ። ክልተ፣ ጸገማት ኣብ ትፈትሓሉ ብርጉእነት ክትከዶ ፈትን። ምሕራቕ ኣየድልየካን እዩ። ከመይ ኢለ ክፈትሖ ከም ዘለኒ ኣይፈልጥን እየ፣ ክፈትሖ ኣይከኣለንን እዩ ኢልካ ስንኻ ምንካስ ኣየድልየካን እዩ። ርግእ በል፣ ትስፉው ኩን። እዚ ጸገም እዚ ፍታሕ ከም ዝርከቦ ትስፉው ኩን። ሰለስተ፣ መልሲ ንምርካብ ጸቕጢ ኣይትግበር። ጽባሕ ሰዓት 1 ግድን መልሲ ክረኽበሉ ኣለኒ ኣይትበል። ክሳብ ሽዑ እንተ ዘይረኺበ በቃ ኣይትበል። ሓደ ሓደ ግዜ ክትግድዶ ኣይትኽእልን ኢኻ። ህይወት መብዛሕትኡ ግዜ ንጽቡቕካ እያ ተጋጥም። እዚ ንዓኻ ክገሃደልካ ግዜ ክደሊ እዩ። ኣርባዕተ፣ ኩሉ ዘድሊ ሓበሬታታት ኣክብ። ብዛዕባ እቲ ኣርእስቲ ዝከኣለካ ሪሰርች ግበር። ሓሙሽተ፣ ብዛዕባ እቲ ኣጋጣሚ ኩሎም ሓቅታት ጽሓፍ። ብዛዕባ እቲ ኣጋጢሙ ዘሎ ጸገም ምሉእ መረዳእታ ክትረክብ ክሕግዘካ እዩ። እዚ ንጹርነት ክትረክብ እውን ክሕግዘካ እዩ። ሽዱሽተ፣ ብዛዕባ እቲ ኣጋጢሙ ዘሎ ጸገም ናብ ፈጣሪኻ ኣብ ምጽላይ ግዜ የሕልፍ። ብዛዕባኡ እንተጸሊኻ ብጣዕሚ ጽቡቕ፣ እንተዘይኮይኑ ብዛዕባኡ ክትሓስብ ግዜ የሕልፍ። ኣብ ተፈጥሮ ኾንካ ብዛዕባ መፍትሕታት ናይቲ ጸገም ሕሰብ። ሸውዓተ፣ ኣብ ናይ ፈጣሪኻ መሪሕነት እመን። ከምቲ ብልምዲ ንሕና ኣምላኽ ጸድፊ ይፈጥር እሞ መደያይቦ ይገብረሉ እንብሎ። ሸሞንተ፣ ኣብ ውሽጣዊ ድምጽኻ እምነት ይሃልኻ። ክንገብሮም ኣለና ኢልና እንኣምን ነገራት ኣለዉ። ክንገብሮም ከም ዘለና ብርግጽ ንፈልጦም ነገራት ድማ ኣለዉ። ስለዚ ንገዛእ ርእስኻ ክትሰምዕ ኣለካ። እዚ ግዜ ይወስድ፣ ዕቤት የድልዮ፣ ዓቕሊ የድልየካ። ዝንባለኻ ኣብ ምንታይ ምዃኑ ንምርካብ። ሓንሳብ ሓንሳብ ገለ ነገር ስራሕካ ስለ ዝኾነ ጥራይ ኣብኡ እየ ዘድምዕ ኢልካ ስለ እትሓስብ ትገብሮ ኣሎ። ንስኻ ግን ካልኦት ተውህቦታት እውን ኣለዉኻ እዮም። ምናልባት ክሳብ ሕጂ ፈቲሽካ ዘይረኸብካዮም። ትሽዓተ፣ መንፈሳዊ ከባቢ ርኸብ። ሰላም ዝህበካ ከባቢ ምርካብ። ብሰላም ክትሰምዓሉ እትኽእል ቦታ። ኣእምሮኻ ክዓዪ ግደፎ። ናብ ቤተ ክርስቲያን ክትከይድ ትኽእል ኢኻ። ኣብ ተፈጥሮ ዎክ እንዳገበርካ ትሓስበሉ ግዜ ምህላው። 10፣ እቲ ኣብ ሓንጎልካ ዝመጻካ መልሲ ንሱ እዩ እቲ ቅኑዕ መፍትሒ። እቲ ዝመጻካ መፍትሒ ወይ መልሲ ተቐላጢፍካ ብጽሑፍ ሓዞ። እዚ ኣብ ሞባይልካ እውን ክትገብሮ ትኽእል ኢኻ። ናይ ሓሳባት ጆርናል ይሃልኻ። ዝመጻካ ጽቡቕ ሓሳባት ትጽሕፈሉ። ከምዚ ድሕሪ ምግባርካ እቲ ዝመሰጠካ ኣዕሚቕካ ትስርሓሉ። ንኣብነት እዛ ዩቱብ ቻነል እዚኣ ካብ ናይ ሓሳባተይ ዳያሪ እያ ተፈጢራ። ሻድሻይ ሕጊ፣ እቲ ናይ መወዳእታን ኣዝዩ ኣገዳስን ሕጊ፣ ዝተሰብረ ልቢ ብኸመይ ክትንከባኸቦ ትኽእል ዝብል እዩ። ኩሉ ሰብ ኣብ ገለ ክፋል ናይ ህይወቱ ቃንዛ ልቢ ይምኮር እዩ። እዚ ድማ ኣዝዩ ከቢድ እዩ። ከምቲ ፒል ነንበብቲ ናይ መጽሓፉ ዝመኽሮ፣ ኣብ ልዕሊ ቃንዛ ልቢ ንኽትዕወት ቢዚ ክትከውን ከም ዘለካ እዩ። ስለዚ ካብ መጻምድትኻ ወይ መጻምድትኺ፣ ካብ ኣፍቃሪትካ ወይ ኣፍቃሪኺ እንተተፈላሊኹም፣ ወይ ተፍቅሮ ሰብ ብህይወት እንተሓሊፉ፣ ዓርኪ መሓዛ፣ ክፋል ናይ ስድራ ቤት፣ መን ምዃኑ ብዘየገድስ፣ ንሱ ይብል፣ ሓዘን ልብኻ ኣዝዩ ከይዓቢ ቢዚ ክትከውን ኣለካ። ብዝተኻእለካ መጠን ተቐላጢፍካ ናብ ኖርማል ዝኾነ መዓልታዊ ናብራኻ ተመለስ። ናብቲ ናይ ግዳይነት ዓንኬል ናይ ምእታው ፈተነ ክትቃለሶ ኣለካ። ናብ ስራሕካ፣ ዕላማታትካ ክትምለስ ኣለካ። ምስ ሰባት ተራኸብ። ብዝተኻእለካ መጠን ናብ ህይወት ክትምለስ ኣለካ። ካብ ግዜ ናብ ግዜ ናይ ሕርቃን ወይ ናይ ሓዘን ስምዒት ክስምዓና ንቡር እዩ። ኣብ ውሽጡ ነዊሕ ከይጠሓልና ግን ክንሓልፎ ክንክእል ኣለና።